ሰይጣን ሓጢኣት ክሳዕ ንሰርሕ ንፉዕ ይብለና። ሓጢኣት ድሕሪ ምስራሕና ዘይትረብሕ ውዱቕ ኢኻ ይብለና። ነቲ ሓጢኣት ክሳዕ ንገብሮ ዘባራትዓና ጸላኢ መሲሉ ይኸሰና። ቅድሚ ሓጢኣትን ድሕሪ ሓጢኣትን ሰይጣን ክልተ ጠበይ ኣለዎ። ቅድሚ ሓጢኣት ንሓጢኣት ቀባቢኡ ዘጸባብቕ መታለሊ፣ ድሕሪ ሓጢኣት ድማ ምሕረት ዘይግባአካ ስለ ዝኾንካ ክነብር እየ ከገልግልያ ይትበል ይብለና። ኣብ ክልቲኡ ጊዜ ንጸላኢና ንኣምኖ ኢና። ክልተ ጊዜ ንሰይጣን ክንሰምዖ ኸለና፣ ሓደ ጊዜ ግን ንእግዚኣብሔር ኣይንሰምዖን። መንፈስ ቅዱስ ገሳጺ እዩ። ዮሃንስ 16:8 ሰይጣን ድማ ኸሳሲ እዩ። ራእየ ዮሃንስ ምዕራፍ 12:10 ገሳጺ ምምላስ ዝፈቱ ፈታዊ መልክዕ መንፈሳውነትና ተቖጻጻሪ እዩ። ከሳሲ ድማ ተስፋ ኣቝሪጹ ንገደል ዝድርቢ ጸላኢ እዩ። መንፈስ ቅዱስ ሓጢኣት ምስ ንሰርሕ ዝግስጸና ንንስሓ ኽንበቅዕ እዩ። ሓጢኣትና ጥራይ ዘይኮነስ ንስለ ሓጢኣትና ዝፈሰሰ ደም ክርስቶስ የርእየና። ቀዳማ ዮሃንስ ምዕራፍ 1:7-9 ኣብ ውሽጢ ማሕጸብ ሰብነት መስትያት ኣሎ። ትሕት ምስ ንብል ድማ ማይ ቡምባ ኣሎ። እቲ መስትያት ርስሓት የርእየና። እቲ መስትያት ረስሓት ድሕሪ ምርኣዩ ክትነጽህ እንተ ደሊኻ ትሕት በል እሞ ተሓጸብ ዝብል መልእኽቲ የመሓላልፍ። መንፈስ ቅዱስ ብናይ ሕጊ መስትያት ሓጢኣትና ምሳ ርኣየና ንምንጻህ ትሕት ኢልካ ብንስሓን ብደም ክርስቶስን ተሓጸብ ይብለና። ኣብ ማሕጸብ ሰብነት መስትያት ጥራይ እንተ ዝህሉ ተገሲጽካ ምጥራፍ ጥራይ ምኾነ ነይሩ። ነገር ግን ማይ ኣሎ። ከምኡ እውን ደም ክርስቶስ ንሓጢኣትና እንተ ዘይፈሰልና ነይሩ ብሕጊ ተወቒስና ምተረፍና ነይርና። ነገር ግን ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተ ተመላለስና ግና ንሓድሕድና ኅብረት ኣሎና። ደም ኢየሱስ ክርስቶስ ወዱ እውን ካብ ኵሉ ሓጢኣት የንጽሐና እዩ። ሓጢኣት የብልናን እንተ በልና ንርእስና ንጥብር ኣሎና። እቲ ሓቂ እውን ኣባና የላን። ሓጢኣትና እንተ ተናዘዝና ንኃጢአትና ይቕረ ኽብለልና ካብ ኵሉ ዓመፃ እውን ከንጸሐና እሙንን ጻድቕን እዩ። ቀዳማ ዮሃንስ ምዕራፍ 1:7-9 ይብለና። ሰይጣን ግን ከሳሲ እዩ። ዝኸሰና ተስፋ ቈሪጽና ካብ እግዚኣብሔር ፍጹም ክንርሕቕን ክንመውትን እዩ። ከምኡ ዝበለ ኃጢአተኛ የለን፣ ግን ክጠፊአ ኣይብልን። ንኃጢአተኛታት ግን ጥፍኡ ዋጋ የብልኩምን ይብል። ኲላትና ኽስ ሰይጣን ንፈርሕ፣ እንተኾነ ግን ንሓጢኣት ኢና ኽንፈርሖ ዝግባአና ነይሩ። ክንዲ ሓጢኣት ዘፍርሕ ሰይጣን ክንዱ ኣየፍርሕን። ከባቢና እንተ ኣጽሪና ሃመማ ካበይ ይመጽእ? ንጹሕ ቦታ ንሃመማ የሳድዶ። ሰይጣን ሃመማ እዩ። ተነጺህና ይሳደድ፣ ረሲሕና እንተ ዘይጽሪና ግን ይዓስለና። መድኃኒቱ ፈውሰ ሃመማ ምግዛእ ዘይኮነስ ገዛእ ነፍስናን ከባቢናን ብንስሓ ምጽራ እዩ። ሰይጣን ክኸሰና ኸሎ ንሱ ንጹሕ ኮይኑ ሕጊ እግዚኣብሔር ሓልዩ ኣይኮነን። ንባዕሉ ወንጀለና ተኸሳሲ እዩ። ጉዳይ ሓጢኣትና ናትናን ናይ ሰይጣን ጉዳይ ዘይኮነስ ናትናን ናይ እግዚኣብሔር ጉዳይ እዩ። እግዚኣብሔር ተባላሽና ክንርሕቕ ፍቓዱ ኣይኮነን። ኣብ ኣፍ ደገ እናረኣየ ዝጽበየና ኣቦ እዩ። ሉቃስ 15:20 ስምዒትና ይፈልጦ እዩ፣ ግን ንስሓ ኽንኣቱ ጽቤና። ኣብ መንጎ ሕልናናን ናይ ጸላእ ኽስን ድፍረት ዝህበና ይቕሬታ እግዚኣብሔር እዩ። እግዚኣብሔር ብትዕግሥቱ ይጽቤየና ኣሎሞ ተስፋ ዝቖረጸልና ጸላኢ ንዒቕና ምስ ተስፋ ዝገብረልና ጐይታ ንራኽብ። ብፁእ ወቅዱስ ኣቡነ ሽኖዳ ንስኻ ብገዛእ ነፍስኻ እኳ ተስፋ እንተ ቈረጽካ እግዚኣብሔር ግን ብኣኻ ተስፋ ይቈርጽን እዩ በሉ። እግዚኣብሔር ካባና ኃጢኣትና ኻብ ምእማን ንላዕሊ ዝበልጽ ነገር ኣይደልን። ሰይጣን ዝሓለፈ ዘክር ይብለና። ነገር ግን
ወጸላዕየይ ኣይፈለጥካን ዲኻ እዚ ትብሎ ዘለኻ ሓጢኣት ኢየሱስ ክርስቶስ ብደሙ ደምሲስለ እዩ ክንብሎ ይግባአና። ነቢይ ምልክያስ ኣቲ ጸላዒተይ እንተ ወደቕኩ ክትስአ ኣብ ጸልማት እንተ ተቐመጥኩ እግዚኣብሔር ብርሃነይ እሞ ብኣይ ኣይትተሓጐሲ ከም ዝብሎ ንሕና እውን ከምኡ ክንብል ይግባአና። ናብ ገረብ ክስቀል ዝደሊ ሓስኻ ዋላ እኳ ብዙሕ ግዜ እንተ ወደቐ ደጊሙ ይፍትን። ድሕሪ ብዙሕ ፈተነ ኣብ ገረብ ተሰቒሉ ዝደልየ ፍረ ይበልዕ። እሞ ኸልኣ ንሕና ካብ ናይ ሓስኻ ዝንእስ ተስፋ ዲና ሒዝና ዘለና? መጽሓፍ ትዕግሥቲ እግዚኣብሔር እዛ መጽሓፍ ኣዝዩ ዘጸናንዕ ዝጠቅም ንህይወትና ኣለዋ እሞ ነዛ መጽሓፍ ዓዲኩም ከተንብብዋ ይምሕፀነኩም። በዚ ፔጅ ናይ ፌስቡክ ኣድራሻና ወይ ኣብ ተጻሒፉ ዘሎ ቴሌፎን ትረኽቡና ትኽእሉ ኢኹም። እግዚኣብሔር ምሳኹም ይኹን።